ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ስነ ጥበባዊት ሄለን መለስ ብዛዕባ ስዉእ ስነ ጥበባዊ ተጋዳላይ ኢሳያስ ጸጋይ ዝበለቶን ብሓፈሻ ከኣ ሓጺር ታሪኽ ህይወቱን ናይ ስነ ጥበብ ጉዕዞኡን ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል። ኢሳያስ ጸጋይሲ ኩሉ ሰብ በብናቱ ገሊጽዎ እዩ። ደራሳይ እዩ፣ ተዋሳኣይ እዩ፣ ዳይሬክተር እዩ፣ ኮሜድያን እዩ። ኮፍ ኢልካ ከተዕልል ከኣ ኣቦ እዩ፣ መዓዲ እዩ፣ መኻሪ እዩ። ብዙሕ ነገር ዝሓዘ እዩ ኢሳያስ ጸጋይ። ንዓይ ከም ሄለን በታ ዋርሳይ እትብል ደርፊ ዘፍለጠኒ ኢሳያስ ጸጋይ እዩ። ናይ ድራማ ገዲፍና ማለት እዩ። ናብ ድራማ ህይወት ዘእተወኒ ኢሳያስ እዩ፣ ዘፍለጠኒ ኢሳያስ እዩ። ኣብ ደርፊ ኸኣ ሄለን ሄለን ዘበለታ ደርፍስ እታ ቀዳመይቲ ደርፊ ዋርሳይ እያ። ምስ ሙሉእ ዓለም ዘሎ ህዝበይ ዘላለየትኒ ብምባል ሄለን መለስ ብዛዕባ ኢሳያስ ጸጋይ ተዛሪባ ነይራ። በዚ ኣጋጣሚ ታሪኽ ህይወት ስዉእ ስነ ጥበባዊ ተጋዳላይ ኢሳያስ ጸጋይ እንታይ ይመስል ክንርኢ። ስዉእ ስነ ጥበበኛ ኢሳያስ ካብ ኣቦኡ ጸጋይ ተስፋዝግን ካብ ኣዲኡ ወይዘሮ ሃይማኖት ፍስሃጽዮንን ኣብ 1956 ኣብ ኣስመራ ተወሊዱ። ዕድሚኡ ንትምህርቲ ምስ ኣኸለ መባእታ ኣብ ቤት ትምህርቲ ማሕበር ሃዋርያት ኣስመራ፣ ማእከላይ ኣብ ቤት ትምህርቲ ኣርባዕተ ኣስመራ፣ ካልኣይ ደረጃ ኣብ ኢትዮጵያ ናዝሬት ባይብል ስኩል ተማሂሩ። ማትሪክ ተኻፊሉ ብዘይካ ኣምሓርኛ ቢ ኣምጺኡ ዝተረፈ ኩሉ ዓይነት ትምህርቲ ኤ ብምምጻእ ናብ ዩኒቨርሲቲ ኣዲስ ኣበባ ክኣቱ እናተባህለ ብዝሓደሮ ክቱር ሃገራውነት ኣብ 1977 ናብ ህዝባዊ ግንባር ምስ ተሰለፈ ኣብ ማይ ህመት ግቡእ ወተሃደራውን ፖለቲካውን ትምህርቲ ተዓሊም ምስ ወሰደ ናብ እንዳ ኣርባዕተ ተወዝዐ። ኣብ ኲናት ዓዲ ያዕቆብ 1978 ዓመተ ምህረት ፈረንጂ ስለ ዝተወግአ ብኸቢድ ሰንከለ። ኣብ ሕክምና ዓራርብ ክእለ ድሕሪ ምጽናሕ፣ በቲ ዝነበሮ ሓያል ውህብቶ ስነ ጥበብ ኣብ 1980 ኣብ ማእከላይ ባህሊ ተሳሒቡ በቲ ዝፈትዎ ሞያ ቃልሱ ቀጸለ። ኣብ ሜዳ ክትኣምኖም ዘጸግሙ ኣዝዮም ውሕሉላት ግጥምታት ደርፊ ብምድላው፣ ነቲ ዝጸንሐ ጎስጓስ ሓይሊ ከም ዝውስኽ ኣብ ምግባር ዓቢ ተራ ተጻወተ። ከም በዓልታ መሬተይ ዝብላ፣ ብጊደይ ክጽዕረላ ዋላ እውን ክሞተላ እትብል ደርፊ ታንክን ተፈኖን፣ ሓያል ያታዊ ዜማ ዮሃንስ ወዲ ዘሞ ብምግባር እተዳለወት፣ ልዑል ጽልዋ ዝፈጠረትን ተፈታዊት ደርፊ ነበረት። ከም ሎምንዶ ሎምንዶ ፋኑስ ቡርክሊሎ ክሳብ ሎሚ ኣብ ልቢ ነፍሲ ወከፍ ወለዶ እናሓደረት እትሰርጽ ሓያል ግጥሚ ዘዳለወ እዩ። ኣብ ደርፊ ተፈኖ ኣብ ለሚን ለሚነይ ብያታዊ ዜማ ብድምጻዊ ወዲ ትኹል ዝቐረበ ኣዝዩ ኣብ ውሽጢ ኤርትራዊ ልቢ ነዲሉ ዝኣቱ ግጥሚ ዘዳለወ እዩ ኢሳያስ ጸጋይ። ካብ ደርፊ ወዲ ትኹል ከይወጻና ኣብ ይከኣሎ ዘሎ ግጥምታት ኢሳያስ ነባርነት ዘለዎ እዩ። ብሉጽ ስነ ጥበበኛ ስዉእ ኢሳያስ ጸጋይ ክሳብ 1991 ማእለያ ዘይብሉ ውሕሉል ዕዮታት ዕዙዝነቱ ዘመስከረ ዕዮታት ስነ ጥበብ ዘፍረየ እዩ። ኣብታ ድሕሪ ናጽነት ዘዳለዋ ለሚን ለሚነይ እትብል መጽሓፉ እኩብ ግጥምታቱ ገዲፉ ስለ ዘሎ ንዕኡ ምውካስ ይከኣል። ኢሳያስ ኣብ ስነ ግጥሚ ሓያል ምልከት ዝነበሮ ኣብ ናይ ደርፊ ሕደማታት ጥራይ ዘይኮነ፣ ኣብቲ ዝሓየለ ጽሑፍ ግጥምታቱ እውን ሓያሎ ስርሓት ኣፍርዩ እዩ። ከም በዓል ደጉዓ ህሉው፣ ሰብ ይኺለያ ንነብሰይ፣ ጋሻየ ነዛ ዓለም ወዘተ ዝኣመሰሉ ናይ ጽሑፍ ግጥምታት ዘዳለወ ሓያል ስነ ጥበበኛ እዩ። እስኪ ቁንጫል ነግሕታት ለሚን ለሚነይ ንርአ። ክሳብ መጨረሽታ ነጠብጣብ ናይ ደመይ፣ ንመንፈስካ ረድኤ ክሳግም እየ ንቕድመይ፣ ኣሰርካ ለሚነይ ክጋልብ እየ ገና ኣብ ዝባን ፈረስካ፣ ኣብ ናትካ ጎደና። ኣብ ናይ መድረኽ ድራማታት ብርቂ ዝኾነ ክእለት ዝወነነ ብምንባሩ፣ ከም በዓል ልቢ ዕትብቲ ዝኣመሰሉ ብሉጻት ናይ መድረኽ ድራማን ከም መስርዕ ብሬን ዝኣመሰሉ ኣብ ጎልጎል ዝምድረኹ ኣብ ስታድዩም ዝቐርቡ ስርሓት መሰነይታ ናይታ ድራማ ዝነበረት ደርፊ ኣሮን ኣብርሃም ራይሞክስ ዝተሸለመት ግጥሚ ናይ ኢሳያስ ጸጋይ እዩ። ደብዳቤ እትብል ኣብ ባሕቲ መስከረም ዝቐረበት እውን ዕዮ ኢሳያስ ጸጋይ እያ። ኢሳያስ በዚ ኣይተሓጽረን። ድሕሪ ናጽነት ፊልምታት ኣብ ምፍራይ ብልዑል ወኒ ዝሰርሐ ሰብ እዩ። ወዲ ኣስመራ፣ ጓል ኣርባዕተ፣ እታ ኣደ፣ ተሸላሚት ራይሞክስ ዝኾነት ምስ ወዲ ፈራዳይ ብምዃን ዝዓየያ ራሄል፣ ምድረ ማያውያን ኣናብስ ዘፍረየ እዩ። ኣብ ናይ ቴሌቪዥን ተኸታታሊ ፊልም ከም ንእሽቶ ሓወይ ክንዲ ሓሙተይ ልዑል ተቐባልነት ዝረኸበት፣ ክሳብ ሎሚ ምስ ቤት ምንዓርሽ እትብል ናይ ትግረ ፊልም ብኢብራሂም ዓሊ ኣክላ ዝተጻሕፈት፣ ከም ክልቲኤን ኣቢሉ ዛጊት ተቐባልነት ዝረኸበ ናይ ዕዮ ተኸታታሊ ፊልም ኣይተረኽበን። ትማሊ እትብል ተኸታታሊት ፊልም ዘቕረበ፣ ኣብ ምድላው ፊልም ኣልያ እውን ኣዝዩ ሃብሮም ዝነበረ ደራሲ እዩ። ስዉእ ኢሳያስ ጸጋይ ኣብ ጭርቃን ስራሕን ምስ ወዲ ፈራዳይ። ኣብ ዓራርብ ብኸቢድ ተወጊኡ ምስ ኣተወ፣ ኣብቲ ሕክምና ምስ ምስጉን ዘርኣይ ወዲ ፈራዳይ ተላለየ። መውጋእቱ ኣሸጋሪ እኳ እንተነበረ፣ ምስ ወዲ ፈራዳይ ብቕጽበት ተላለየ። ጭርቃናት ክለዋወጡ ግዜ ኣይወሰደሉን። ኢሳያስ ናብ ማእከል ባህሊ ምስ ተሳሕበ፣ ወዲ ፈራዳይ ኣብ ጽሑፋት ናይ መጽሔት ይነጥፍ ስለ ዝነበረ፣ ደብዳቤ ልኢኹ፣ ኢሳያስ ንወዲ ፈራዳይ ኣብ መጽሔት ጥራይ ከይተሓጸርካ ኣብ ምድላው ድራማን ምውሳእን ክትነጥፍ ናብ ባህሊ ውድብ ክትመጽእ ኣለካ በሎ። ክውድእ እንከሎ እቲ ጽሑፉ፣ እንሆ ሜዳ፣ እንሆ ጎልጎል ብምባል ጽሑፉ ፈጸመ። ከምዚ ኢሉ እኳ እንተጸሓፈሉ፣ ኣቐድም ኣቢሉ ዓቕምታት ወዲ ፈራዳይ መዚኖሞ ስለ ዝጸንሑ፣ ናብ ማእከላይ ባህሊ ተሰሓበ እሞ ዕርክነቶም ጸንዐ። ካድር ብሓንሳብ ስለ ዝተምሃሩ፣ ብሓንሳብ ብድሕሪት ጥቓ ጥቓ ኮይኖም ኮፍ ይብሉ ስለ ዝነበሩ፣ ሓደ ዓቢ ካድር እናመሃሮም ወዲ ፈራዳይ ትኽስ ኢሉ ደቀሰ እሞ፣ ኢሳያስ ንኽስሕቕ ኣልዕል ኣቢሉ ሕቶ ሓተተ። መታን ደቂሱ ከሎ እቲ መምህር ክሪኦ። እቲ መምህር ዝነበረ ንወዲ ፈራዳይ ደቂሱ ከሎ፣ "ኣታ ኣናውንሰር" ብምባል ብዓውታ ጸውዖ እሞ፣ ወዲ ፈራዳይ ሰንቢዱ ተንስአ። ኩሎም ኣብቲ ቤት ትምህርቲ ካድር ዝነበሩ ተምሃሮ ሰሓቑ። ኢሳያስ መፍትኡ ወዲኡ ኣመና ሰሓቐ። ናጽነት ኮይኑ ምስ ኣተዉ፣ ኣብ ኣስመራ ብቑሩብ ነገር ተዃርዮም እኳ እንተነበሩ፣ ኢሳያስ ጸጋይ እታ ኣደ ብሃማደኤ ዝፈረየት ክጽሕፍ ክብገስ እንከሎ፣ ንበዓል ሰሎሙን ድራር፣ ኢብራሂም ዓሊ ኣክላ ኮሚተ ስለ ዝነበሩ፣ ኢሳያስ መጽናዕቲ ክገብርን ነዛ ስራሕ እዚኣ ንኸዳልውን ሓጋዚ ሰብ የድልየኒ እዩ እሞ፣ ንወዲ ፈራዳይ ምሳይ ክሰርሕ ደልየ ብምባል ስም ረቑሓሎም። ኩርኦም ፈቲሖም ናብ ስራሕ ኣተዉ እሞ፣ እታ ኣደ ትብል ብልጽቲ ፊልም ብሓባር ኣዳለዉ። ኣብ ጭርቃኑ ይብል ወዲ ፈራዳይ፣ ኢሳያስ ክጻወት ከዕልል እንተደልዩ፣ ወትሩ ዝጥቀመላ ዝነበረ ቃል ነጽልል ዶ ይብል ነበረ። ኮፍ ኢልና ዶ ቢራ ንስተ ንምባል እዩ። ኢሳያስ ጸጋይ ዘይውዳእ ጭርቃናት ናይ ዕድመ ዝነበሮ እዩ። ንናቱ የንእስ እሞ ንናይ ካልኦት ዕድመ ክብ ብምባል ጭርቃናት ዝፈጥር ነበረ። ንኣብነት፣ ሸዊት ጉጅለ ባህሊ ህጻናትን ማእከላይ ዕድመን ምስ ተመስረተት፣ ኢሳያስ ናተይ ዕለተ ልደት እዩ እሞ ምዝንጋዕ ክገብረልኩም እየ ብምባል፣ ኣብ ቀጽሪ ኤክስፖ ንዝርከብ መለማመዲ ቦትኦም ነቲ ምዝንጋዕ ብምድላው ቶርታ ሒዙ ይመጽእ እሞ፣ እቲ ቶርታ እንታይ ዝተጻሕፎ እዩ? ኢሳያስ ጸጋይ እንኳዕ ናብ መበል 23 ዓመተ ልደትካ ኣብጽሓካ ዝብል እዩ። እቶም ዝምህሮም ዝነበረ ንኣሽቱ ተምሃሮኡ ድማ ቶርታ ኣዳልዮም ብምምጻእ፣ ኣቦና ኢሳያስ ጸጋይ እንኳዕ ናብ መበል 65 ዓመትኩም ኣብቅዓኩም ዝብል ምስ ኣምጽሉ፣ ብሓባር ኮይኖም ኣብ መንጎተን ክልተ ቶርታታት ንጽጽር ብምፍጣር ብሰሓቕ ይትውሽሑ ነበሩ። መዓስ እዚ ጥራይ፣ ኣብቲ መለማመዲ ኣዳራሽ ፋሽን ሾ የዳልዉ እሞ፣ ኢሳያስ ባዕሉ ተወዳዳራይ ኮይኑ ይቐርብ እሞ፣ ኩሎም እቶም ኣባላት ሸዊት ብሰሓቕ ይትውሽሑ ነበሩ። ካብ ሰሓቕ ከምከም ክሳብ ሰሓቕ ፍሕስ ክርትም እናሰሓቑ ግሩም ምሸት የምስዩ ነበሩ። ኣብ መወዳእታ፣ ታሪኽ ህይወትን ናይ ስነ ጥበብ ጉዕዞን ኣበርክቶን መንፈዓትን ስዉእ ስነ ጥበባዊ ተጋዳላይ ኢሳያስ ጸጋይ በዘን ቁንጣሮ ቃላት በዛ ሓጻር መደብ ብሓንቲ ክፋል ጥራይ ዝውዳእ ኣይኮነን። እንታይ ደኣ፣ ካብ ባሕሪ ብጭልፋ ኢና ክንድህስስ ፈቲና። እምበኣርከስ፣ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም፣ ሰሰናዩ ንኹልና።